እዚ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 18 ጥቅምቲ ሰዓት 9 ምሸት ዝተዳለወ ሃገራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ድማ ብቐንዲ ኣርእስተ ዜና ይፍልም። ሚኒስትሪ ሕርሻ ኣብ ሃገራዊ ትካል ሕርሻዊ ምርምር ሓልሓለ መዓልቲ ሓረስቶት ኣብዒሉ። ኣብ ንኡስ ዞባ ጊንዳዕ ብቕዓት ትምህርቲ ንምርግጋጽ ዝዘተየ ርክብ ተኻይዱ። ኣብ ንኡስ ዞባ ድገ ኣብ ምሕደራ ባህርያዊ ሃብቲ ዘተኮረ ኣስተምህሮ ተዋሂቡ። ኣሜሪካ ንደሴት ታይዋን ንምዕጣቕ ተካይዶ ዘላ ሓደገኛ ፈተነታት ከቢድ ዋጋ ከም ዘኽፍላ መንግስቲ ቻይና ኣጠንቂቑ። ስዑዲ ዓረብ ምስ ኣሜሪካ ወተሃደራዊ ውዕል ንምፍርራም ዝርርብ ተካይድ ከም ዘላ ተቓሊሑ። ፓኪስታን ዶባዊ ግጭት ንምህዳእ ዝተበጽሐ ስምምዕ ምቁራጽ ተኹሲ ከም ዝጠሓሰት መንግስቲ ኣፍጋኒስታን ከሲሱ። ዝርዝር ዜና። ሚኒስትሪ ሕርሻ ኣብ ሃገራዊ ትካል ሕርሻዊ ምርምር ሓልሓለ መዓልቲ ሓረስቶት ኣብዒሉ። ህዝባዊ ርክባት ናይቲ ሚኒስትሪ ብመልክዕ ጸብጻብ ዝለኣኾ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። ሚኒስትሪ ሕርሻ ኣብ 14 ጥቅምቲ ኣብ ሃገራዊ ትካል ሕርሻዊ ምርምር ሓልሓለ መዓልቲ ሓረስቶት ኣብዒሉ። ኣብቲ መደብ ሓረስቶት ምሩጽ ዘርኢ ተጠቒሞም ምህርቶም ንምኽዕባት ብዛዕባ ዘካይድዎ ዘለዉ ንጥፈታት፣ ከምኡ እውን ሕማማት ኣብ ዝጻወሩ 10 ዓሌታት ስርናይ ብዛዕባ ዝተኻየደ ምርምራዊ ስርሓትን ውጽኢቱን ብክኢላታት መግለጺ ቀሪቡ። ብዘይካዚ ኣብ ምብዛሕ ምሩጻት ኣዝርእቲ ዓተር፣ ፋጆል፣ ምቁር ድንሽን ኣሕምልቲ መሮርን ዝተኻየደ ምርምራዊ ስርሓትን ውጽኢቱን፣ ከምኡ እውን ኣብ መስርሕ ባዮጋዝ፣ ምብዛሕ ቀጠልያ መግቢ እንስሳ፣ መስርሕን ፈተነን ባህርያዊ ድኹዕን ምምሕያሽ ደረት ሩባን ዝተዓመ ንጥፈታት ዝምልከት መብርሂ ተዋሂቡ። ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዘስምዖ ቃል፣ ሚኒስትሪ ሕርሻ ውሕስነቱ ዝተረጋገጸ መግቢ ብዓይነትን ብዝሕን ናብ ኩሉ ንምብጻሕ ኣብ ዘካየዶ ዘሎ ጻዕሪ፣ ሃገራዊ ትካል ሕርሻዊ ምርምር ሓልሓለ ንዘካየዶ ዘሎ ስርሓት ሞጊሱ። ሓላፊ ሃገራዊ ትካል ሕርሻዊ ምርምር ሓልሓለ ኣቶ ጸጋይ ብርሃነ ብወገኑ፣ መነባብሮ ሓረስቶትና ንምምሕያሽ ብመሰረት ጠለባቶም ኣብ ኣእካልን ጥረታትን ምርምራዊ ስርሓት ብምክያድ ይዕድሎምን ዘተባብዕ ውጽኢት ይርከቦን ከም ዘሎ ሓቢሩ። ሓረስቶት ኣብ ዝሃብዎ ርእይቶ፣ በብእዋኑ ብምርምር ዝሓለፈ ኣዝርእቲ ኣርባሒ ምዃኑ ብምግላጽ፣ ምህርቶም ንምስሳን ብዝሓየለ መልክዕ ከም ዝደፍእሉ ኣረጋጊጾም። ኣብ ንኡስ ዞባ ድባርዋ ዝርከብ ሃገራዊ ትካል ሕርሻዊ ምርምር ሓልሓለ ካብ ኣስመራ 30 ኪሎ ሜትር ርሒቑ ይርከብ። ነመስግነካ ሚካኤል ሓድጉ። ኣብ ጊንዳዕ ብቕዓት ትምህርቲ ንምርግጋጽ ዘተየ ርክብ ብ11 ጥቅምቲ ምስ መምህራንን ወከልቲ ህዝብን ተኻይዱ። ብቕዓት ትምህርቲ ንምርግጋጽ ብሓፈሻ፣ ብቑዕ ተምሃራይ ንምፍራይ ድማ ብፍላይ፣ ሞያዊ ስነ ምግባርን ንቕሓትን መምህራን ወሳኒ ከም ዝኾነ ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ጊንዳዕ መምህር ሱለይማን ማሕሙድ ገሊጹ። ተምሃራይ ጎኒ ጎኒ ኣካዳሚያዊ ትምህርቱ ብዲስፕሊን ተኾስኪሱ ክዓብን ክብርታት ሕብረተሰቡ ተላቢሱ ትምህርቱ ብግቡእ ክከታተልን ምእንቲ፣ ወለዲ ኣብ ምምእዛን ደቆም ግዴታ ከም ዘለዎም ዘገንዘበ መምህር ሱሌይማን፣ ስልጠናታት ምውዳብ፣ ዓቕሚ መምህራን ምምሕያሽን ዝረኣዩ ብድሆታት ንምፍታሕን ይስራሕ ከም ዘሎ ኣነጺሮም። ተሳተፍቲ ብወገኖም፣ ውጽኢት ተምሃሮ ኣብ ሃገራዊ መርመራታት ክብ ንምባል ብዕቱብ ክስራሕ፣ ወሃዲ መጻሕፍቲ ኣብ ማእከላይ ደረጃ ፍታሕ ክናደየሉ፣ ሕጽረት ቀረብ ማይ ኣብ ኣብያተ ትምህርቲ ኣቓልቦ ክወሃቦ፣ ሱፐርቫይዘራት ዕቱብ ምክትታል ክገብሩ፣ ንሃበርም ተምሃሮ ዝግበር ምትብባዕን ምሽላምን ክድፍኣሉ፣ ከምኡ እውን ሕጋጋት ኣብያተ ትምህርቲ ብጥብቂ ክትግበር ዝብል ርእይቶታት ኣቕሪቦም። ኣካያዲ ስራሕ ምምሕዳር ንኡስ ዞባ ጊንዳዕ ኣቶ ይሓይሽ ገብረስላሴ ኣብ ዝሃቦ መዛዘሚ ቃል፣ መምህራን ንተምሃሮ ብኹለንትንኦም ዕዉታትን ኣብነታውያንን ንምግባር መሪሕ ተራ ክጻወቱ ብምልባው፣ ዝረአ ሕጽረታት ኣብ ምፍታሕ ምምሕዳር ንኡስ ዞባ ዝከኣሎ ከበርክት ድሉው ምዃኑ ኣረጋጊጹ። ኣብ ንኡስ ዞባ ድገ ኣብ ምሕደራ ባህርያዊ ሃብቲ ዘተኮረ ኣስተምህሮ ንኣልማዕቲ ጀራዲን ተዋሂቡ። ወኪል ኤሪና ሓጅ ሜጀር ንዘዳለዎ ትሕዝቶ ኣብርሃም ዓንደማርያም ከቕርቦ እዩ። ብቤት ጽሕፈት ሕርሻ ንኡስ ዞባ ድገን ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካን ዝተወደበ ኣብ ምሕደራ ባህርያዊ ሃብቲ ዘተኮረ ኣስተምህሮ ብ14 ጥቅምቲ ኣብ ሓሻኺቶ ተዋሂቡ። ሓላፊ ቤት ጽሕፈት ሕርሻ ንኡስ ዞባ ድገ ኣቶ ቴድሮስ ገብረ ማርያም፣ ሓረስቶት ብሓፈሻ ኣልማዕቲ ጀራዲን ድማ ብፍላይ ጎኒ ጎኒ እቲ ቀረብ ኣሕምልትን ፍረታትን ንምርግጋጽ ዝገብርዎ ኣስተዋጽኦ፣ ሓመድን ማይን ንዝርከቦ ባህርያዊ ሃብቲ ብውሕሉል ኣገባብ ክጥቀሙሉን ካብ ብከላን ብርሰትን ክከላኸሉን ጸዊዑ። ሓላፊ ኣሃዱ ቁጽጽር ባህርያዊ ሃብቲ ዞባ ጋሽ ባርካ ኣቶ ሓጎስ ጊላይን ክኢላ ቁጽጽር ባህርያዊ ሃብቲ መንእሰይ ፍስሃ ዘርኣብሩኽን ብወገኖም፣ ንኣገባብ ምሕደራ ባህርያዊ ሃብትን ሳዕቤናት ጨዋም ሓመድን ማይን ኣብ መስኖኣዊ ሕርሻን ኣመልኪቶም ኣብ ዝሃብዎ ኣስተምህሮ፣ ትሕዝቶ ሓመድ ካብ ዘትክዩ ኣገባብ ተቖጢቦም፣ ሓመድን ማይን ኣብ ምዕቃብ ጸቒጦም ክሰርሑ፣ ብርሰት ኣግራብ ከወግዱ፣ ምቅያር ዘርኢ ከዘውትሩን ከሚካላዊ ትሕዝቶ ዘለዎ ድኹዕን ጸረ ባልዕን መድሃኒትን ካብ ምጥቃም ክሕየቡን መኺሮም። ሓላፊ ጨንፈር ዞባዊ ኣገልግሎት ቁጽጽር ኣቶ ሓጎስ ገብረ ማርያም ድማ፣ ኣፍልጦ ሓረስቶት ኣብ ምሕደራን ኣገባብ ኣጠቓቕማን ባህርያዊ ሃብቲ ምዕባይ ንድሕነት ኣከባቢ ቀዳምነት ዝህብ ውሑስ ሜላ ሕርሻ ምምዕባል ስለ ዝኾነ፣ ሓረስቶት ብሓፈሻ ኣልማዕቲ ጀራዲን ድማ ብፍላይ መረዳእትኦም ዝዓብየሉ ባይታ ምፍጣር ቀዳምነት ዝወሃቦ ዕማም ከም ዝኾነ ገሊጹ። ኣብ መወዳእታ ኣመሓዳሪ ንኡስ ዞባ ድገ ኣቶ ህመድ ኤላ፣ እቲ ብክኢላታት ዝተዋህበ ኣስተምህሮ ነቲ ኣብ ምሕደራ ባህርያዊ ሃብትን ኣገባብ መስኖኣዊ ሕርሻን ዝጸንሐ ድሩትነት ብምምሕያሽ ውሑስ ኣከባብን ጥዑይ ፍርያትን ከም ዝህሉ ዝገብር ብምዃኑ ክድፍኣሉ ኣተሓሳሲቡ። ማእከል ሞያዊ ስልጠና ሰራሕተኛታት ባጽዕ ብቴክኖሎጂ ሓበሬታን ምሕደራን ንሰለስተ ኣዋርሕ ብግብርን ክልሰ ሓሳብን ዘሰልጠኖም 12 ደቂ ኣንስትዮ ዝርከብኦም 61 ሰራሕተኛታት ብ16 ጥቅምቲ ኣመሪቑ። ሓላፊ ጨንፈር ሃኮስአ ዞባ ሰሜናዊ ቀይሕ ባሕሪ ኣቶ ተስፋ ማርያም ተስፋ ሚካኤል ኣብ ዘስምዖ ቃል፣ ሞያዊ ዓቕሚ ሰራሕተኛታት ንምብራኽ ሃኮስአ በብእዋኑ ስልጠናታት ይውድብ ከም ዘሎ ብምሕባር፣ ሰልጠንቲ ፍልጠቶም ምስ መዓልታዊ ንጥፈታቶም ኣላፊኖም ብግቡእ ክጥቀሙሉ ኣዘኻኺሮም። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ሰሜናዊ ቀይሕ ባሕሪ ኣቶ ኣሚነ ከተማ ድማ፣ ንኣገዳስነት ሞያዊ ስልጠና ኣብ ኣድማዕነት ትግባረ ዝውጠን መደባት ብምጥቃስ፣ ዘለናዮ እዋን ዓጸፋ ስራሕን ተወፋይነትን ዝሓትት ስለ ዝኾነ፣ ደገፍ ምምሕዳር ዞባ ከም ዘይፍለዮም ኣረጋጊጾም። ብተመሳሳሊ፣ ምምሕዳር ዞባ ማእከል ንሰለስተ ኣዋርሕ ብቴክኖሎጂ ኮምፒውተርን መርበባትን ብክልሰ ሓሳብን ተግባርን ዘሰልጠኖም 39 ኣባላቱ ብ17 ጥቅምቲ ኣመሪቑ። እቲ ስልጠና ብውህደት ክፍሊ ምምሕዳር ፋይናንስን ክፍሊ ስታስቲክስን ስርዓተ ጂኦግራፊያዊ ሓበሬታን ከምኡውን ኣሃዱ ምምዕባል ዓቕሚ ሰብ ዝተወደበ እዩ ነይሩ። ፍልጠትን ዓቕምን ኣባላት ኣብ መዳይ ቴክኖሎጂ ክብ ምባል፣ ኣብ ጽፈትን ስሉጥነትን ዝወሃብ ኣገልግሎት ዓቢ ኣስተዋጽኦ ከም ዘለዎ ዝጠቐሰ ዋና ዳይሬክተር ክፍሊ ስታስቲክስን ስርዓተ ጂኦግራፊያዊ ሓበሬታን ኣቶ ቴድሮስ ተኽለ፣ እቲ ስልጠና ፈተነታት ዘጠቓለለ ከም ዝነበረ ኣብሪሁ። ሓላፊ ኣሃዱ ምምዕባል ዓቕሚ ሰብ ኣቶ በረኸት ታደሰ ብግድኡ፣ ሰልጠንቲ ኣብ ዕለታዊ ስርሖም ንዘገልግልሉ ኮምፒውተራትን መርበባትን ብዓቕሞም ክከናኸኑን ክጽግኑን ዘኽእሎምን ምስ በዓል ሞያ ብቋንቋ ክረዳድኡን ዘኽእሎም ትምህርቲ ከም ዝቐሰሙ ብምሕባር ብግቡእ ክጥቀምሉ ተላብዮም። ኣብ መወዳእታ ንተመረቕቲ ወረቐት ምስክር፣ ንኣሰልጣኒ ድማ ናይ ምስጋና ወረቐት ተዓዲሎም። ኣብ ዞባ ዓንሰባ ንኡስ ዞባታት ከረንን ሓመልማሎን ኣፍልጦ ተምሃሮ ኣብ ሕጊ ንምብራኽ ዝሕግዝ ኣስተምህሮ ካብ 7 ክሳብ 15 ጥቅምቲ ተዋሂቦም። እቲ ኣብ ስነ ምግባር ተምሃራይ፣ ኣገዳስነት ትምህርቲ፣ ሳዕቤናት ምቁራጽ ትምህርቲ፣ ወልፍታትን ሃስያኦምን፣ ጥሕሰታት ሕግታት ትራፊክን ካልእን ዘተኮረ ኣስተምህሮ፣ ኣፍልጦ ተምሃሮ ኣብ ሕጊ ክብ ብምባል ኣብ ገበን ናጻ ዝኾነን ኣብ ምክልኻል ገበን ኣበርክቶ ዝገብርን መንእሰይ ንምኹስኳስ ዝዓለመ እዩ። ኣዛዚ ካልኣይ መደበር ፖሊስ ዞባ ዓንሰባ ሰርጀንተ ብእምነት ክብሮም፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ኣብ ሕጊ ዘለዎም ኣፍልጦ ምዕባይ ኣገዳሲ ምዃኑ ብምግላጽ፣ ኣብ ትምህርቶም ብምትኳር ምስ ፖሊስ ዘለዎም ዝምድና ከሐይሉ ኣዘኻኺሮም። እዚ ከምዚ ኢሉ እንከሎ፣ ኣብ ዞባ ማእከል ተርእዮ ገበናትን በደላትን ንምንካይ ብፖሊስ ኣብ ዝካየድ ንጥፈታት ተሳትፎ ሕብረተሰብ ክዓዝዝ ጻውዒት ቀሪቦም። ኣዛዚ ካልኣይ መደበር ፖሊስ ተስፋልደት ፍስሃየን ኣዛዚ ሳልሳይ መደበር ፖሊስ እድሪስ ማሕሙድን ብ15 ጥቅምቲ ምስ ነበርቲ ንኡስ ዞባ ኣባሻውል ኣብ ዝገበርዎ ርክብ፣ ተልእኾ ፖሊስ ብዘይ ናይ ህዝቢ ተሳትፎ ኣድማዕነት ስለ ዘይህልዎ፣ ምትሕብባርኩም ክሕይል ኣዘኻኺሮም። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካ ንደሴት ታይዋን ንምዕጣቕ እተካይዶ ዘላ ሓደገኛ ፈተነታት ከቢድ ዋጋ ከም ዘኽፍላ መንግስቲ ቻይና ኣጠንቂቖም። መንግስቲ ቻይና ነዚ መጠንቀቕታ ዝሃበ፣ ባይቶ ኣሜሪካ ንደሴት ታይዋን 1 ቢልዮን ዶላር ወተሃደራዊ ሓገዝ ንምሃብ ዘኽእል እማመ ድሕሪ ምጽዳቕ እዩ። ኣፈኛ ሚኒስትሪ ምክልኻል ቻይና ኣብ ዝሃቦ መግለጺ፣ እቲ ስጉምቲ ኣብ ውሽጣዊ ጉዳያት ቻይና ጣልቃ ምእታው ከም ዝኾነ ብምጥቃስ፣ ንልኡላውነት፣ ግዝኣታዊ ሓድነትን ጸጥታን ቻይና ኣብ ሓደጋ ዝእቱ፣ ከምኡ እውን ንዓለም ለኻዊ ሰላምን ምርግጋእን ዝዘርግ ምዃኑ ወቒሶም። ጉዳይ ደሴት ታይዋን ኣብ ዝምድና ቻይናን ኣሜሪካን ክስገር ዘይብሉ ቀይሕ መስመር ምዃኑ ዝጠቐሰ እቲ ኣፈኛ፣ ኣሜሪካ ንፖሊሲ ሓንቲ ቻይና ከተኽብር ንዝኣተወቶ መብጽዓ ብጽኑዕ ክትሕሉን ናይ ምንጻል ጥሙሕ ንዘለዎም ወገናት ጌጋ መልእኽቲ ካብ ምትሕልላፍ ክትቁጠብን ኣተሓሳሲቦም። ደሴት ታይዋን ኣካል ልኡላዊ ግዝኣታ ምዃና እትገልጽ ቻይና፣ ኣሜሪካ ኣብታ ደሴት እትገብሮ ምትእትታው ምጥሓስ ልኡላውነታ ምዃኑ'ያ ብተደጋጋሚ ክትከስስ ጸኒሓ። ኣሜሪካ ግና ነቲ ክሲ ዕሽሽ ብምባል ምስ ደሴት ታይዋን ኩሉ መዳያዊ ዝምድናታታ ተደንፍዕ ከም ዘላ ጸብጻባት የረድኡ። ስዑድ ዓረብ ምስ ኣሜሪካ ወተሃደራዊ ውዕል ንምፍራም ዝርርብ ተካይድ ከም ዘላ ተቓሊሑ። እቲ ወተሃደራዊ ውዕል ምስቲ ኣብ ቀረባ እዋን ኣብ መንጎ ኣሜሪካን ቀጠርን ዝተበጽሐ ጸጥታዊ ስምምዕ ዝመሳሰል ከም ዝኾነ እዩ ዝግለጽ ዘሎ። እቲ ስምምዕ ሓንቲኤን ብኻልእ ሃገር ምስ እትጥቃዕ ከም ሓባራዊ ስግኣት ስለ ዝቑጸር ብሓባር ስጉምቲ ክወስዳ ዘፍቅድ እዩ። ብዘይካዚ ወተሃደራውን ስለያውን ሓበሬታ ንምልውዋጥ፣ ሓበራዊ ልምምድ ንምክያድ ከምኡውን ኣብ ሳይበራዊ ድሕነት ክተሓባበራ ዘኽእለን እዩ። እቲ ውዕል ወራስ ዓራት ስዑድ ዓረብ ኣሚር መሓመድ ቢን ሳልማን ኣብ ዝመጽእ ወርሒ ሕዳር ናብ ኣሜሪካ ኣብ ዝፍጽሞ ምብጻሕ ክኽተም ትጽቢት ይግበረሉ። ስዑድ ዓረብ ኣብ ዝሓለፈ ወርሒ መስከረም እውን ምስ ፓኪስታን ተመሳሳሊ ክልተኣዊ ወተሃደራዊ ውዕል ከም ዝኸተመ ዝዝከር እዩ። እቲ ወተሃደራዊ ውዕል ኣብ መንጎ ሰራዊት ክልቲኤን ሃገራት ምትሕብባር ንምምዕባልን ኣብ እዋን ሓደጋ ሓበራዊ ስርሒት ናይ ምክያድ ዓቕሚ ንምዕባይን ዝዓለመ እዩ። ፓኪስታን ዶባዊ ግጭት ንምህዳእ ንዝተበጽሐ ስምምዕ ምቁራጽ ተኹሲ ከም ዝጠሓሰት መንግስቲ ኣፍጋኒስታን ከሲሱ። ፓኪስታን ብ17 ጥቅምቲ ነቲ ስምምዕ ብምጥሓስ ኣብ ልዕሊ ሰለስተ ቦታታት ሃገሩ ደብዳብ ከም ዘካየደት ሓደ ላዕለዋይ በዓል ስልጣን መንግስቲ ኣፍጋኒስታን ሓቢሩ። በቲ መጥቃዕቲ 17 ሰላማውያን ሰባት ክሞቱ እንከለዉ፣ 12 ካልኦት ከም ዝቖሰሉ እዩ ዝግለጽ ዘሎ። ፓኪስታንን ኣፍጋኒስታንን ኣብ ዶብ ዝተፈጥረ ግጭት ንምህዳእ ብ15 ጥቅምቲ ን48 ሰዓታት ዝጸንዕ ግዝያዊ ምቁራጽ ተኹሲ ክገብራ ከም ዝተሰማምዓ ዝዝከር እዩ። በቲ ኣብ ዝሓለፈ ሰሙን ዝተወልዐ ግጭት ካብ ክልቲኡ ወገን ሓያሎ ወተሃደራት ከም ዝቖሰሉን ከም ዝተቐትሉን ተገሊጹ ኣሎ። እዚ ከምዚ ኢሉ እንከሎ፣ ወከልቲ ኣፍጋኒስታንን ፓኪስታንን ሎሚ 18 ጥቅምቲ ኣብ ከተማ ኣደውሓ ቀጠር ኣብ ምንዋሕ ዝተበጽሐ ስምምዕ ምቁራጽ ተኹስን ካልኦት ጉዳያትን ዝምልከት ዝርርብ የካይዱ ከም ዘለዉ እውን ተቓሊሑ ኣሎ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ዩክሬን ቭላዲሚር ዘለንስክን ትማሊ 17 ጥቅምቲ ኣብ ዋሽንግተን ዲሲ ንልዕሊ 2 ሰዓታት ዝቐጸለ ዝርርብ ኣካይዶም። እቲ ርክብ ኣብ ጉዳይ ወተሃደራዊ ደገፍ ኣሜሪካ፣ ተኽእሎታት ምቁራጽ ተኹስን ጸጥታዊ ውሕስነት ዩክሬንን ዘተኮረ ከም ዝነበረ ተገሊጹ። ፕሬዚደንት ትራምፕ ኣብ ዝሃቦ መግለጺ፣ ሩስያን ዩክሬንን ነቲ ብዙሕ ደም ዘፍስስን ከቢድ ዕንወት ዘውርድን ዘሎ ኲናት ደው ብምባል ኣብ ስምምዕ ክበጽሓ ጸዊዑ። ብዘይካዚ፣ ምልኣኽ ቶማሃውክ ዝተሰምየ ናይ ነዊሕ ርሕቀት ክሩዝ ሚሳይላት ናብ ዩክሬን እቲ ግጭት ዘጋድድ ከም ዝኾነን ሃገሩ ነቲ ኣጽዋር ኣብዚ እዋን ክትልእኽ መደብ ከም ዘይብላን ፕሬዚደንት ዶናልድ ትራምፕ ብተወሳኺ ሓቢሩ። ፕሬዚደንት ቭላድሚር ዘለንስኪ ብወገኑ፣ ዩክሬን ኣምሳያ ናይቲ ናይ ነዊሕ ርሕቀት ሚሳይላት ንኣሜሪካ ዝተረቓቓ ሰብማሪናት ሰብ ኣልቦ ነፈርቲ ክትህብ ከም እትኽእል ገሊጹ። እዚ ርክብ ዝተኻየደ ሓደ መዓልቲ ድሕሪ እቲ ፕሬዚደንታት ትራምፕን ፑቲንን ዘካየድዎ ናይ ቴሌፎን ዝርርብ እዩ። ኣብቲ ናይ ቴሌፎን ርክብ፣ ፕሬዚደንት ትራምፕ ኣብ ውሽጢ ክልተ ሰሙን ኣብ ሃንጋሪ ዳግማይ ብኣካል ክራኸቡ ከም ዝተሰማምዑ ሓቢሩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ሃንጋሪ ቪክቶር ኦርባን ሃገሩ ነቲ ኣብ መንጎ መራሕቲ ኣሜሪካን ሩስያን ክካየድ ተመዲቡ ዘሎ ዋዕላ ንምእንጋድ ድልውቲ ምዃና ኣረጋጊጹ። ቀዳማይ ሚኒስተር ኦርባን ነዚ ዝገለጸ፣ ብ17 ጥቅምቲ ምስ ፕሬዚደንት ቭላድሚር ፑቲን ኣብ ዘካየዶ ናይ ቴሌፎን ዝርርብ እዩ። ኣብቲ ኣጋጣሚ ፕሬዚደንት ፑቲን ብዛዕባ እቲ ኣብ ቀረባ እዋን ምስ ፕሬዚደንት ትራምፕ ዝገብሮ ዝርርብ፣ ከምኡ እውን ኲናት ዩክሬን ብሰላማዊ መንገዲ ንምፍታሕ ዘኽእል መርሓ ጎደና ንቀዳማይ ሚኒስተር ኦርባን መብርሂ ከም ዝሃቦ ኣፈኛ ቤት ጽሕፈት ክረምሊን ሓቢሩ። ሊትዌንያ ኣብ 2026 ካብ ጃምላ ሃገራዊ እቶታ ኣስታት 5.4 ሚእታዊት ንምክልኻል ክትስልዕ ምዃና ኣፍሊጣ። ቀዳማይ ሚኒስተር ኢንጋ ኑሪየኒ ትማሊ 17 ጥቅምቲ ድሕሪ ዝተኻየደ ኣኼባ ካቢነ ሚኒስትራት ንጋዜጠኛታት ኣብ ዝሃቦ መግለጺ፣ እቲ ባጀት ወተሃደራዊ ዓቕሚ ሃገራ ንምዕባይ ከም ዝዓለመ ከም ዝኾነ ሓቢራ። ሚኒስተር ፋይናንስን ክሪስቲን ቫይቶኪናትን ብወገኑ፣ ኣብ ዝመጽእ ዓመት ብጠቕላላ ወተሃደራዊ ወጻኢታት ሃገሩ ኣስታት 5.5 ቢልዮን ዶላር ክበጽሕ ምዃኑ ኣሚቱ። እዚ ወሰኽ እዚ እታ ሃገር ቅድሚ ሕጂ ካብ ዝገበረቶ ዝዓበየ ከም ዝኾነ እዩ ዝግለጽ ዘሎ። ኣባል ኪዳን ሰሜን ኣትላንቲክ ኔቶ 5 ሚእታዊት ካብ ጃምላ ሃገራዊ እቶተን ንምክልኻል ክስልዓ ኣብ ዝሓለፈ ወርሒ ሰነ ኣብ ከተማ ዘሄግ ኣብ ዝተኻየደ ዋዕላ ቃል ምእታወን ዝዝከር እዩ። ጸጥታዊ ዘይምርግጋእ ምብራቕ ኤውሮጳ ሃገራት ዞባ ዓቕሚ ምክልኻለን ከደንፍዓ ይደፋፍአን ከም ዘሎ እዮም ወተሃደራውያን ክኢላታት ዝጠቕሱ። ኣብ መንጎ ኤውሮጳዊ ሕብረትን ሜክሲኮን ዝተበጽሐ ሓድሽ ንግዳዊ ስምምዕ ኣብ ወርሒ ለካቲት 2026 ተግባራዊ ክኸውን ትጽቢት ከም ዝግበር ፕሬዚደንት ሜክሲኮ ክላውድያ ሸንባም ኣፍሊጡ። ፕሬዚደንት ክላውድያ ሸንባም ትማሊ 17 ጥቅምቲ ኣብ ዝሃቦ ጋዜጣዊ መግለጺ፣ እቲ ስምምዕ ኣብ ሓያሎ ፍርያት ምጉዳል ቀረጽ ዘጠቓልል ከም ዝኾነ ሓቢራ። እቲ ስምምዕ ኣብ ልዕሊ ሰደድ ፍርያት ሕርሻ ሜክሲኮ ዝኽፈል 86 ሚእታዊት ቀረጽ ብቕጽበት ዘወግድ ምዃኑ እታ ፕሬዚደንት ብተወሳኺ ገሊጻ። ኣብ 2024 መጠን ንግዳዊ ምልውዋጥ ኤውሮጳዊ ሕብረትን ሜክሲኮን ልዕሊ 95 ቢልዮን ዶላር ከም ዝነበረ ጸብጻባት ይሕብሩ። ሩስያ ትማሊ 17 ጥቅምቲ ንዝተፈላለየ ከባቢታት ዒላማ ንዝገበረ መጥቃዕቲ ሰብ ኣልቦ ነፈርቲ ዩክሬን ከም ዘበርዓነት ኣፍሊጣ። ሚኒስትሪ ምክልኻል እታ ሃገር ኣብ ዘውፅኦ መግለጺ፣ ሰራዊቱ ልዕሊ 60 ሰብ ኣልቦ ነፈርቲ ዩክሬን ከም ዘዕነወን 38 ካብአን ንወሽመጥ ክረሚያን ጸሊም ባሕርን ክነጻጸራ ከም ዝነበራ ኣፍሊጡ። መንግስቲ ሩስያ እቲ ብዩክሬን ዝካየድ ዘሎ መጥቃዕቲ ሰብ ኣልቦ ነፈርቲ ናይ ዓቕሊ ጽበት ምዃኑ እዩ ዝሕብር። ከም መልሰ ግብሪ ናይቲ ዩክሬን ኣብ ውሽጢ መሬት ሩስያ እተካይዶ ዘላ መጥቃዕትታት፣ ሩስያ ንመሰረታዊ ትሕተ ቅርጺ ምክልኻል ዩክሬን ዝተራቐቐ ኣጽዋር ከተዕንዱ ምጽናሓ ዝፍለጥ እዩ። ኲናት ዩክሬን ብወገና ብሃገራት ምዕራብ ዝምጠወላ ገዚፍ ናይ ኣጽዋርን ንዋትን ደገፍ ተደፋፊኣ፣ ኣብ ልዕሊ ሩስያ ዝፈነወቶ መልሰ መጥቃዕቲ ፍረ ከም ዘይተረኽቦ እዩ ዝግለጽ ዘሎ። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ሚኒስትሪ ሕርሻ ኣብ ሃገራዊ ትካል ሕርሻዊ ምርምር ሓልሓለ መዓልቲ ሓረስቶት ኣብዒሉ። ኣብ ንኡስ ዞባ ጊንዳዕ ብቕዓት ትምህርቲ ንምርግጋጽ ዝዘተየ ርክብ ተኻይዱ። ኣብ ንኡስ ዞባ ድገ ኣብ ምሕደራ ባህርያዊ ሃብቲ ዘተኮረ ኣስተምህሮ ተዋሂቡ። ኣሜሪካ ንደሴት ታይዋን ንምዕጣቕ እተካይዶ ዘላ ሓደገኛ ፈተነታት ከቢድ ዋጋ ከም ዘኽፍላ መንግስቲ ቻይና ኣጠንቂቑ። ስዑድ ዓረብ ምስ ኣሜሪካ ወተሃደራዊ ውዕል ንምፍርራም ዝርርብ ተካይድ ከም ዘላ ተቓሊሑ። ፓኪስታን ዶባዊ ግጭት ንምህዳእ ዝተበጽሐ ስምምዕ ምቁራጽ ተኹሲ ከም ዝጠሓሰት መንግስቲ ኣፍጋኒስታን ከሲሱ። ሓፈሻዊ ዜናታት ተዛዚሙ ኣሎ። ንምክትታልኩም ኣዚና ነመስግን። ምስ ተረፍ መደባትና ንሓድገኩም። ብወገንና ብሩኽ ምሸት።